إذا فيديو تريوا زلوغم نمجمرة جزن دحر دا أخوينو قدامي تخفالا أوز حلفة معال سديدنا سلز نورنا زالت اتنغطر داوكم أقدمكم نغطروا وعينا نمعد ندحر دار إخوامو نيشي مستواصي داليكم جن سرجين فاسكوف اتوم تأزاز يسمعون سكرامات وتادراتو بزي صوتون سرعات بزلوون وتادرات نغطكو أولي حتتمو ناوالد أهادو يوهاو زغي أكل جن نعان حيزو بميسترنا مع سكور نزقرو نا جرمن وتادرات ككلا خلي جداد ناوچ أفترواون يقرومو نمكل خالنتوم بستخالون بقعات كداليو يمكرو حد أوالز أهادو ننيو علن سرح نيروان انتاي كم زغونه فاسكوف كوفا بيلو بدن بمسارد دقنون سسرح النمودع ننابوتو ان منكسقاسي جمرا صحي عريوا كمشق قرون كلو دما فاسكوف الناريتا ورديا غوينوم زحليلو ساعات أكل أتقات قالايو زنورو عبيت أمان تلحسيسوم ننوحت ساعتات ولا يتصبويو دعنبر اتوم ناي جرمن وتهدرات أسورو ميرخون نتوم تسلأتي قديما زرئيتوم ريتا سلزنورت حجون يعرفوا لو يمسخونو كم استعزوكوهم نتخواوي بزح زفولطو يمسلو نيروم طفيوم نخونو يخولو يوميلا ترت أرأى نفاسكوف تكافلو فاسكوف إزي دحر مسمعو قروتي يرقاق عمو نتخونتات زنورو چنك بمقناس نستو سنة آلات أهادوه نخعرفان نتنسترفا سانيحن نخوري أنني إزز دحرزي نفتا بخالي أنفت تحل زنورت لاي زي خيدمو نوش أكا أنفت فتسي معينا نخيت نكل بتدقاقا ميتنقغا دحرزي فاسكوف نتن بتفلالي أنفت زحليا زنورا والد حدا بحدا النازرة استفلالي ممرحتات النهاغن يصنع أفت ساعات نسو بخالي أنفت زنورت قاليا تعنا صبوق كم زي لو يستوعلمو أفت ساعات كاو تصنحو زبلت أمدحانيت كروتي ألكولي قدحمو نغتساتي هوا فلما قاليا نغتسات فقادن ياي نورتن إذا ألكول مبر مدحانيت قووني يخلني لادما نفاسكوف تكاتعو زرا أخت كتسلين كلاون أدي دكتوريا عوزتا تهلي نيراون إزي مهابتن نيلا تزارو فاسكوف اتكوناتات لعلق ندي وسانو مخونو ترسع خمزلات خوين تسمعوه يفلت إيه كن حجيو زبوتا دكتور كونه أدي يولنان إنكي موتكي هيوت كتكتسلين نايزو كنات مترشا خطرين اندحرد أداليخي تهاوك قوس تايلي إززا إذا تسمع إنكلا قاليا كيم ما تأتتزاحوا مستتساتي وزوم مررتنا فاسكوف قالات دما كل عناتا نختستاوسي قددا أدئا بناي جرمن وتادرات هتسان إنكلا سلسة تلفت أما حبحب زغطامات نوينا أي عاوية أدئا كم زلان كمي كم زلان كيف فلتت نوحت عمتات حلفمو لعل عسر شو منطقة تسحنكلا نو تدرنات سنبر نتاس تلفت أدئا حنا نغط فدن نغط الليشن تسفاب مقوار أزغط النقوهو فاسكوف بتجاكا زحلف استوسنا دمتساتات يسمع باناو كلارو غيرو خرقن كلون اتوم زتتصبو يوم ناي جرمن وتادرات محلاف يجمرو كن كم تريتا زولتو كلتا ترايز يكونوس بتعم نويحن بزح قصر زلو من يوم نيرم حزي امونغوزوم كلتا تصلاتي ناي حيلي زي ممتطان سلازلو فاسكوف قلطيفو حدا وسان خوس نيرو لايزا بفتنتنا معسكروم تمديسا اتخونتات ريبورت بمغار توسخ حيل نخسددوم ريبورت نختكبر يسدا لايزا كيما تأتفقادنيا تخونمو اتتأزاز تقبيلا نافتافتان إشي كوشت زركب معسكروم إناو تخيد كن حجي فاسكوفن اتنسترفا 4 والدين اتتصبو يولو توسخ حيلك ساوز موصوم كوفيلوم كتصبو يقولون نزوم ناي جرمن حيلتات أو خمزلون كي تفلتو من كسقاسوم نخدون جيلوم يمكرو فاسكوف ازوم ناي جرمن وتادرات نتجاكا زمساسل كداون تخمز غورو يعزبمو ازو لأختو رقصنيا اي مشتراو سلازخونه نابعلوم تخورت كسعو يدوليون ازي كم ادفانتج نخطقومولو دما نوعلنا سيفيلات مسيلنا تخورتهم كنسرقومينا أدلايو زغونه بوتا دما متقعت نفصمين ايلو نخلاتن يردن دحرزي كافتن والد كلته اومنا قورصا تارا حرستوت منسيلن نتوم وتادرات نخدنا براي مكرا اتوم ناي جرمن وتادرات ون لوختو مقاريصوم افتخاو زغبرلو نغرات نمصنع تطويلوم نخريون يقددو دحرزي ازوم ناي جرمن وتادرات غعزوم نمقصال حدروا نخصغرنا تدالو يصنحو فاسكوف زخر انكلو شغوط اوچو نخوتوكس يداله جنريتا افتات تخكلنيا ساعتنا غويت تمصمو تطون خبل تنغرو اتوتادراو خداون تاوصيا فطينا تدريومو نختسرح زوردت ناي قشت قلعه مسيلا تخورتهم تسرقم فاسكوفون ترى نواري مسيلو نخحجز يوردمو على مؤمسا قعلهم اتروان مشكار تداليوم زنورو ناي جرمن وتادراتون نخير رأيو نافتج اكا تمليسوم نوشت عميقو مئاتيو كم زغرو خرقاقوتون كلو فاسكوف ناريتا حسوم بصبوق منقد خمس تساخع بمفلاطهم بتعمي حقوسو يغون دا أمبر اتاقات سالي تسوقمتهم مولو نمولو ألايزا استمركوست يانيرا
እንድሕር ደኣ ላይዛ ናፍታ ቁሸት ፈጢና ተመሊሳ ነቶም ወታደራት ተፍሊጣ ሓገዝ ብፍጥነት ክምለሶም እዩ እንድሕር ደኣ ዘይበፅሐሎም ግን ንዝሓያል ፀላኢ በይኖም ንኽጋፈጡ ክግደዱ እዮም ኣብ ሰዓት እዚ ላይዛ እቲ መልእኽቲ ናብቲ ካምፕ ንምብፃሕ ብዘይ ምቁራፅ እናውገየት እያ ኣብ መጨረሻ ግን ኣብ ዝሓለፈ ሰዓት ሰሚጣ ንኽትመውት ተቐሪባሉ ዝነበረት ናይ ጭቃ ቃላይ ትበፅሕ እዛ ልኡኽትኦም ክትሳኻዕ ድያ ኣይትሳኻዕን እተን ብፆታ ብሂወት ክተርፋ ድየን ይተርፋን ሙሉእ ንሙሉእ ኣብ ልዕሊኣ እዩ ዝምርከስ ኩሉ ክዳውንታ ናፍቲ እትድገፈሉ ዕንጨይቲ ኣሲራ እቲ ጭቃ ሰጊራ ናፍቲ ማዓስከር ንምብፃሕ መንገዲ ኣብ ብትብዓት ትቕፅል ኣብ ተመሳሳሊ ሰዓት ሪታና ቫስኮቭ ነቶም ናይ ጀርመን ወታደራት እናሰዓብዎም ዓሚቖም ናብቲ ውሽጢ ጫካ ይኣትይዎ ኣብ ሓደ ገደል ኮይኖም እቶም ናይ ጀርመን ወታደራት ኣብ ሓደ ቦታ ተኣኪቦም እናዕረፉን እናበልዑን ይርእይዎም ድሕሪ እዚ ቫስኮቭ ነተን ወታደራት ንኽዳልያ ናብ ሓደ ቦታ ንኽእከባ ይነግረን ኣብታ ሰዓት ንሳ ግን ኣብ ጥቓ ትሩዋ እታ ዘትክኻ ዝነበረ ሽጋራ ከም ዝረስዓ ይስታውስ እንድሕር ደኣ እዞም ናይ ጀርመን ወታደራት እታ ሽጋራ ረኺቦምዋ ከም ዝተኸሸፉ ክፍለጥ እዩ ልኡኽትኦም እውን ሙሉእ ንሙሉእ ክፈርስ እዩ ቫስኮቭ እታ ሽጋራ ተመሊሱ ንኸምፃና ተዳልዮ እንከሎ ግን ሶንያ ጠጠው ኢላ እናሰምዐት ትጸንሕ እሞ እታ ሽጋራ ባዕላ ከም ተምፃ ብምንጋር ናብቲ ሩዋ እናጎየት ትምለስ ግን መንገዲ ሓደ ናይ ጀርመን ወታደር ይረኽባ እሞ ብሃንደበታ ኣብ ቅድሚታ ፀኒሑ ብኻራ ዋጊኡ ይቐትላ እቲ ናይ ኣውያት ድምፃ ናብ ብፆታ ይበፅሕ እሞ ቫስኮቭ ንዛንያ ሒዝዋ እንታይ ከም ዝኾነት ንምርኣይ እናጎየ ናብቲ ብኽያት ሰምዑሉ ኣንፈት ይጎዩ ግን ሶንያ ኦሮማይ ሞይታ እያ ፀኒሓቶም ብዙሕን ከይፀንሑ ክልተ ናይ ጀርመን ወታደራት እናሓለፉ ይርእይዎም እሞ ዛንያ ብድሕሪት እምነ ወዲቓ ትኩረቶም እንትሰርቆም ቫስኮቭ ድማ ሃንደበት የጥቅዖም ሓሳቦም ተሰኺዕሎም ነቲ ሓደ ቀልጢፉ እንተውድቆ እቲ ሓደ ወታደር ግን ዝበለፀ ጠንካራ ስለ ዝነበረ ቫስኮቭ ቅሩተ ይሽገር ሕዚ ናይ ጀርመን ወታደር ንቫስኮቭ ብኻራ ንክወግኦ እናተዳለየ ይጸንሕ ኣብታ ወሳኒ ደቂቓ ግን ዛንያ ብድሕሪት ትመጽእ እሞ ነዚ ናይ ጀርመን ወታደር ብድሕሪት ወቂዓ ንቫስኮቭ ተድሕኖ ከምዚ ኢሎም ክልቲኦም ብሂወት ክተርፉ ከለዉ ድማ ዛንያ ከምዚ ዓይነት ደም ዝመልኦ ኩነታት ሕሊፋ ስለ ዘይትፈልጥ ነብሳ ቅልውልው ኢልዋ ንድሕሪት ተመሊሳ ትተፍእ ቫስኮቭ እውን እዚ ዝተለመደ ነገር ምዃኑን ተመክሮ ዘለዎም ነዊሕ ግዜ ዝፅንሑ ወታደራትን ከይተረፉ ክሓምኹም ዝኽእሉን የረድኣ ነገራት ቁሩተይ ምስ ተረጋግዑ ቫስኮቭ ንኩሎን ወታደራቱ ይእክባን እሞ ናይ ሶንያ ተባዓትን ድፍረትን እናዘከሩ ይጸንሑ እቲ ሰዓት ኣዝዩ መሕዘኒ እዩ ነይሩ ቫስኮቭ ድማ እቲ ኩናት ምስ ተወድአ ንሶንያ ሓወልቲ ከም ዘስርሕላ ቃል ይኣቲ ድሕሪ እዚ እቲ ሶንያ ተኸዲናቶ ዝነበረት ክዳውንቲ ንሓደጋ ግዜ ንክኾኖም ምስ ባዕሉ ይማልኦ ጋልያ እዚ እናተገበረ ክትርኢ ከላ ፈፂማ ሓጉስቲ ይነበረትን ንናይ ሶንያ ሬሳ ብግቡእ ስነ ስርዓት ክብርኽብዎ ከም ዘለዎም ድማ ትካታዕ ቫስኮቭ ኣብ ሓደገኛ ቦታ ከም ዘለውን እቲ ክዳውንቲ ንልዕሊ ሶንያ ንዕኦም ዝበለፀ ኸዲኖም ከም ዝኽእል የዘክራ ጋልያ ግን ሕጂ እውን ኣይሰምዐትን ኣደይ ዶክተር እያ ብዛዕባ ከምዝታት ነገር ድማ ዕሽሸይ ትብልን ኢላ ክትዛረብ ከላ ተናዲዳን ኣቕላ ወዲኣን ዝነበረት ሪታ ድማ ጋልያ ኣደ ከም ዘይብላን ብጀርመናውያን ካብ ትጥለፍ ንድሓር ንሳ ንወይና ኣብ መሕብሕቢ እዚ ኽተማት ከም ዝዓበየትን ተስታውሳ ሕዚ እቲ ዝነበራሉ ቦታ ብፀላእ ስለ ዝተኸሸፈ ንኸይቁረፃን ንኸይክበባን ፈጢነን ክንቀሳቐሳ ነይርዎን ብዙሕን ከይፀንሑ ግን ቫስኮቭ ብቕድሚቱ ዘይተፀበዮም ናይ ጀርመን ወታደራት ይፀልፍዎ እሞ ቦምቢ ደርቢሎም ተኹሲ ይኸፍት እቶም ናይ ጀርመን ወታደራት ሰንኪ ፈንጂ ብዙሓት ተጎዲኦሞም እዮም ነይሮም ኣብቲ ተኹሲ እውን ብዙሕ ንኽፀንሑ ዓቕሊ ይገበሩን ቀልጢፎም ድማ ንድሕሪት ይምለሱ እቲ ኩነታት ቁሩተይ ምስ ተረጋግዐ እተን ኣዋልድ ብጋልያ ብጣዕሚ እየን ተናዲደን ነይረን ምክንያቱም መሬት ደቂሳ ወላ ሓንቲ ጥይትን ከይተኮሰት እያ ትበኪ ነይራ ቫስኮቭ ግን እንታይ ከም ዝገጥማሉ ብደንብ ገይሩ ዝተረድኡ እዩ ዝመስል ፈፂሙ ድማ ኣይኮረየላን ኣብ ክንድኡ ሓንቲ ልኡኽቶ ንምፍፃም ምስኡ ንኽትመፅእ ይነግራ እቲ ጋንታ ናብ ክልተ ይምቀል እሞ ቫስኮቭ ንጋልያ ሒዙ ንሓደ ኣንፈት እንትኸይድ እተን ዝተረፋ ድማ ብኻሊእ ኣንፈት ንኽንቀሳቐሳ ንወይነን ይኸዳ ቫስኮቭ እና ጋልያ ንዝተወሰነ ርሕቐት ምስ ተጓዓዙ ግን ሓደ ብመራሕቱ ዝተቐተለ ዝመስል ናይ ጀርመን ወታደር ብቆፅልቲ ተሸፊኑ ኣብ መቐልቲ ጫካ ይረኽቦ ድሕሪ እዚ ቫስኮቭ እቲ ዝሞተ ሬሳ ቀሊዑ ንጋልያ ርያ እሞ ዘይዋግኡን ተኹሲ ዘይትኩሱን ወታደራት ኣብኦም ገጽ ወዲያው እዮም ዝቕተሉ ምሕረት ዝበሃል ነገር የለን ኣባና ግን ከምኡ ዝበሃል ነገር ኣይሰርሕን ንሕድሕድ ህይወት ዋጋ ንህቢና ጠንካራ ኹኒ ተስፋ ድማ ፈፂምኩ ከይትቆርፂ ኢሉ ንጋልያ ኣበረታትዓ ጋልያ ዝኽትሰምዕ እንከላ ነቲ ዝሞተ ወታደር እናጠመተት ዓለም ማዕርኽ እንደይ ጨካን ክትከውን ከም እትኽእል ብርእሳ ምሕሳብ ትጅምር ካብቲ ቦታ ብዙሕን ከይረሓቑ ግን ብዙሓት ናይ ጀርመን ወታደራት ብቕድሚቶም እናሓለፉ ይርእይዎም እሞ ቫስኮቭ ንጋልያ ፈጢና ብድሕሪ ሓደ እምኒ ንኽትሕባእ ይነግራ ምሕዊኦም ብጣዕሚ ጽቡቕን ፈፂሙ ዘይርአን እዩ ነይሩ ጋልያ ግን ብዝርእየቶም ነገራት ብጣዕሚ ተደናጊፃን ተጨኒቓን ስለ ዝነበረት ካብ ዝተሓውእህሉ እናእወየት እናጎየት ትወፅእ ሽመዲኣ ፀዊዓን ከይወድአት ግን እቶም ብላዕሊ ፀኒሖም ዝኸሸፍዋ ናይ ጀርመን ወታደራት ብተደጋጋሚ ተኪሶም ይቐትልዋ
ቫስኮቭ ብቁጥዓን ንደትን ተመሊኡ ንከይዶም ገየ ተኹሲ ይኸፍት ግን እቶም ጸላእቱ ልዕሊ መጠን ብዙሓትን ብዝተፈላለየ ኣንፈትን ስለ ዝጸንሑ ንድሕሪት ንኽሃድም ይገደድ መውፅእ ዝበሃለ ብዘይብሉ ጫካ ብህይወት ንምትራፍ እናጎየ ይጸንሕ እቲ ቅድድም እውን ንዝተወሰኑ ደቃይቕ ይቕጽል ኣብ መጨረሻ እውን እንተሓንተዎ መንገዲ እናተጓዓዙ ዝሸገርዎ ናይ ጭቃ ቃላይ ይበጽሕ እሞ ነጢሩ ናብ ውሽጢ ብምእታይ ክሕባእ ይሞክር እቶም ብድሕሪቱ እናጎዩ ዝመፁ ዝነበሩ ናይ ጀርመን ወታደራት እውን ጠጠው ኢሎም ናፍቲ ኣትዩሉ እዩ ኢሎም ዝገመትዎ ቦታ ብዘይ ምቁራጽ ብዙሕ ጥይት ድሕሪ ምትኳስ ሞይቱ እምበር ብህይወት ክተርፈ ይኽእልን ብምባል ሓዲጎሞ ንድሕሪት ይምለሱ ይኹን ደኣ እምበር ቫስኮቭ ገና ብህይወት ኣሎ እዩ ካብቶም ናይ ጀርመን ወታደራት ንኽሕባእ ናብ ውሽጢ እቲ ጫካ ኣትዩዋላ ይጽናሕ እናሓመሰ ግን ወፂኡ እዩ ግን ብጣዕሚ ደኺሙን ጉልበቱ ወዲኡን ስለ ዝነበረ ንኽዕርፍ ኣብ ሓመድ ደቂሱ ይጸንሕ ደጊሙ ምትሳእ ተሳኢንዎ እውን ውንኡ ስሒቱ ይድቅስ እሞ ኣብ ዝቕጽል ንግሆ ተሲኡ ኣበይ ከም ዘሎ ንምፍላጥ ከባቢኡ እናዳሰሰ ይጸንሕ ግን ብዝሕዝን መንገዲ ላይዛ ኣብ ዝሓለፈ መዓልቲ እቲ ሩባ ንምሽጋር ሒዛታ ዝነበረት ዕንጨይቲ ሞኒተር ኣብ ላዕሊ ተኣሲራታ ኣብ ማእኸል እቲ ቃላይ ጠጠው ኢላ ይርአ ብዘቢሉ ድማ እቲ መሪር ሓቂ ይፈልጦ ላይዛ ኣብ ዝሓለፈ መዓልቲ እቲ ቃላይ ንምሽጋር ፈጺማ ኣይከኣለትን ኣብ መጨረሻ እውን ኣብቲ ጭቃ ጠሊቓ ከም ዝሞተት ርግጸኛ ይኸውን ቫስኮቭ ኣብ ሰዓት እዚ ገጹ ጸዊጉ ቅጽል ኣይከኣልን ብሓዘን ተሰዒሩ ድማ ከም ህፃን ምብካይ ይጅምር ገና ቁልዕነትን ሞኔን ዘይወድኣ ሰለስተ ዋልድ ናይ ኩናት ግዳይ ብምዃነን ብጣዕሚ ይሓዝን ይኹን ደኣ እምበር ሰንኪ ሓዘን ልኡኽትኡ ከቋርፀ ይኽእልን ሕዚ እውን ንሱ ከሃድኖም ዘለዎም ናይ ጀርመን ወታደራትን ክመርሐን ዝጽበያ 4 ዋልድን ኣለዎ እየን መጀመርያ ኣብ መንገዱ ዝጸንሕዎ ናይ ጀርመን ወታደራት ሓደ ብሓደ ድምፅን ከየውፅእ ምህዳን ይጅምር እቲ ቀትሪ ንሱ ናፍቲ ልኡኽትኦም ዝጀመርሉ ኣብ ጥቓ ቃላይ ዝነበረ ቦታ ይምለስ እሞ ዛንያና ሪታ እናጎየያ ይመጽኦ ደጊሙ ድማ ምስ ኣሃዱ ይራኸብ ኣብኡ ድማ ሰለስተ ሰባት መስዋእቲ ከም ዝኾኑን ሕጂ እቲ ልኡኽቶ ባዕሎም ክውድእዎ ከም ዘለዎምን የረድአን ጋልያ ኣብ ተኹሲ ዝዋና ተወቂዓ እያ ሞይታ ላይዛ ሓበሬታ ንምብጻሕ ናብ ማዓስከር እናተመለሰት ኣብቲ ጭቃ ጠሊቓ ሞይታ ሶንያ ኣቐዲማ ምስአንን ከላ ዝሞተት ወታደር እያ እዚ ክሰምዓን ከለዋ እውን ብሓዘን ተመሊአን ኣስጢመን ንቫስኮቭ ይሓቕፍኦ ንሱ እውን እቶም ጸላእቲ ደምሲሶም ብሓደ ንገዝኦም ከም ዝምለሱ ቃልያት የለን ሕጂ እቲ መጥቃዕቲ ንምቕጻል እኹል ዝበሃል ዕጥቂ የብሎምን ጥይት እናወድኡ እዮም እቶም ዘለውዎም ቦምብታት እውን ክጥቀምሎም ኣይኽእሉን ይኹን ደኣ እምበር ሪታና ዛንያ ሕጂ እውን ተስፋ ይቆረፀን ሕዚ እውን ጠጠው ከብልኦም ከም ዝኽእላ ብተደጋጋሚ እናነገራ እውን ንቫስኮቭ የበረታትዖ ሕዚ ካብ ሙሉእ ኣሃዱ ዝተረፉ ሰለስቲኦም ጥራሕ እዮም ብህይወት ናይ ምትራፍ ዕድሎም ድማ በብሰዓቱ ዝቐነሰን ዝወሓደን እናኾነ እዩ ዝመጽእ ዘሎ ምክንያቱ ነቶም ሕጂ ነዎም ናይ ጀርመን ወታደራት ካልኦት ብዙሓት ክውሰኽዎም እዮም ንዕኦም ካልኦት ብዙሓት እናተቐነስዎም ቫስኮቭ እዛ ሕጂ ዝወስድዋ ቅልስ ናይ መጨረሻ ምዃና ኣስታዊሱ ጠንኪረን ንኽዋግኣን ተስፋ ንኸይቆርፃን ንኸይፈርሓን ይነግረን ኣብ መጨረሻ ኩሉ ዝተረፎም ጥይትን ዕጥቅን ሒዞም በቦትኦም ይሕዙሞ እቶም ናይ ጀርመን ወታደራት ናብ ቁሉዕ ቦታ ክወፁ እንከለዉ ተኽሱ ይኸፍቱ ሓደ ሓደ ድማ ይቐትልዎም እቶም ናይ ጀርመን ወታደራት እውን ቦትኦም ስለ ዝኸሸፍዎም ናብ ዝተፈላለየ ኣንፈት እናተወተኑ ከቢቦም ክትኩስሎምን ቁርጽዎም እናሞከሩን ይጸንሑ እቲ ተኽሲ ንዝተወሰነ ደቓይቕ ጥራይ ምስ ጸንሐ ሪታ ኣብ ሞንጎ ቃልሲ ኢዳ ትውቃዕ ብዙሕን ከይጸንሐ ሓደ ናይ ጀርመን ወታደር ናፍቲ ኮፍ ኢላሉ ዝነበረት ቦታ ዳይናማይት ይሰደላ ብሰንኪ እቲ ፈንጂ ብጣዕሚ ቆሲላ ስለ ዝነበረት ፍርቂ ሰውነታ ምቁፅጻር ይሰኣና ቫስኮቭ እውን ንሓኣ ንምሕጋዝ ዝዋግአሉ ዝነበረ ቦታ ገዲፉ እናጎየ ናብኣ ይኸይድ ኣብ ሰዓት እዚ ዛንያ ኮኔላ ካብ ድፋዓ ትወፅእ እሞ ትኹረቶም ናይ ጀርመን ወታደራት ንምስራቕን ካብ ንቫስኮቭ ንምርሓቕን እናተኮሰሎም ናፍቲ ውሽጢ ጫካ ተኣቲ ሓሳባ ተሳኺዕላ እቶም ናይ ጀርመን ወታደራት ንቫስኮቭን ነታ ተወቂዓ ዝነበረት ብፅኢታን ሓዲጎም ንሓኣ ስዒቦም ናፍቲ ጫካ ይኣትዩ ይኹን ደኣ እምበር ንዝተወሰነ ርሕቐት እናጎየ ድሕሪ ምጽናሕ ኣብ ሓደ ገደል ትበጽሕ እሞ መቐጸሊ መንገዲ ትስእን እቶም ብድሕሪታ ዝነብሩ ናይ ጀርመን ወታደራት እውን የርክብዋ እሞ ብዘይ ምቁራጽ ተኪሶም ናፍቲ ገደል የጽድፍዋ ዛንያ ቅድሚ ምውዳቓ ብዙሕ ጥይት ተተኪስዋ ስለ ዝነበረ ጥራይ ዘይኮነስ ኣብ መሬት ብጣዕሚ በላሕቲ ተረርቲ ኣማን ስለ ዝተቐበላ ወዲያው ትመውት በቲ ሓደ ገጽ ሪታ ቆስላ ብጣዕሚ ከቢድ ስለ ዝነበረ ንኸድሕና ኣመና እዩ ከቢድ ነይሩ ፍርቂ ሰውነታ ሰንኪቲ ፈንጂ ተቆራሪጹን ተበጣጢሱን ስለ ዝነበረ ሪታ ብህይወት ከም ዘይተርፍ ብደንቢ ጌራ ትፈልጥ ነይራ እያ ሓዲግዋ ንኸይድን ህይወቱ ንኸድሕንን ብተደጋጋሚ እናለመነቶ ድሕሪ ምጽናሕ ሓገዝ ሒዙ ንኽምለስ ቫስኮቭ እታ ዝነብረቶ ናይ ኢድ ሽጉጥ የቐብላ እሞ ክሕግዝዎም ዝኽእሉ ብዙሓት ወታደራትን ሓካይምን ሒዙ ከም ዝምለስ ይነግራ ቅድሚ ሓዲግዋ ምኻዱ ግን ሪታ ቅንዕ ኢላ ናብ ናይ ቫስኮቭ እዝኒ ትቐርብ እሞ ኣብቲ ከተማ በይኑ ዝዓቢ ምስ ኣደይ ዝገደፍክዎ ወደይ የለኒ ሓደራ ንዕኡ ተንከባኸቦ ኢላ ቃል ንኽኣቴላ ብተደጋጋሚ ትሓቶ ቫስኮቭ እውን ኣዒንቱ ብንውዓት መሊኡ ወዳ ከም ዝንከባኸቦን ንሓውን ተመሊሱ ከም ዘድሕናን ቃል እናእተየላ ድሕሪ ምጽናሕ ሓዲግዋ ይኸይድ
ግን ዝተወሰኑ ስጉምትታት ጥራይ ምስ ሰጎመ ኣብተን ሪታ ገዲፍሉ ዝመፀ ቦታ ናይ ሽጉጥ ድምፂ ይሰምዕ። ሪታ እናተሰቃየት ካብ ምፅባይ ህይወታ ባዕላ ጥፊኣ ካብዚ ብኩናት ዝተመልአ ዓለም ነብሳ ንኽተገላገል ከም ዝወሰነት ይርድኦ። ቫስኮቭ እንታይ ከም ዝተፈጠረ ተረዲእዎ ንድሕሪት ግልጽ ከይበለ መንገዲ ይቕፅል። ግን ኣብ ማእኸል ጫካ ብዙሓት ናይ ጀርመን ወታደራት ካብቲ ዝዘንበ ሓያል ዝናብ ንኸፅልሎ ሓደ በዓት ተዕሪፎም ይረኽቦም። ተረጋጊዖም ከም ዘለዉ ርግፀኛ ምስ ኮነ ሃንደወት ተኹስ ከፊቱ ንመብዛሕትኦም ይቐትሎም እሞ እቶም ኣብ ውሽጢ ዝነብሩ 3 ወታደራት እውን ኢዶም ሂቦም ንኽምሕሮም ይልምንዎ። ቫስኮቭ ንሰለስቶም ብሂወት ይሕዞም እሞ ናብቶም ማእኸል ቁሸት ዝርከብ ማዕስከሩ እናመርሕዎ ንኽኸዱ ይእዝዞም። ኣብ ጥቓ ሩባ ክበፅሑ ከለዉ ቫስኮቭ ንመዓልታት ምግቢ ብዘይምብልዑን ብተደጋጋሚ ብምቑሳሉን ሓያል ድኻም ተሰሚዕዎ ውንኡ ንኽስሕት እናተላለየ ይጸንሕ። እቶም ተማሪኾም ዝነብሩ ናይ ጀርመን ወታደራት ዕድሎም ንኽጥቀሙ እናተጸበዮም ከለዉ ግን ኣብ ትኽክለኛ ሰዓት እቶም ላዕለዎት ሓለፍቱ ብዙሓት ሓይልታት ሒዞም ይመጽዎ። ቫስኮቭ ካብታ ንእሽተይ ኣሃድኡ ብሂወት ዝተረፈ ናይ መጨረሻ ወታደር ይኸውን። ቫስኮቭ ወሲኽካ ድማ ኩለንተን ዝተሰውኣ ደቂ ኣንስትዮ ንጅግንነትን ብልዑል ወታደራዊ ጅግንነት ጥራይ ዝርከብ ሽልማት ይወሃበን። ወዳን ሪታ ቫስኮቭ ከምቲ ቃል ዝኣትዩ ናፍታ ቁሸት የምፅሞ ከም ናይ ባዕሉ ወዱ ሓላፍነት ወሲዱ ከዕውዮ ይጅምር። ግን እቲ ኩናት ገና ክሳብ ዘይተወድአ ናይ ቫስኮቭ ሓላፍነትን ስራሕን እውን ፈፂሙ ይውዳእን። ሓደሽቲ ናይ ኣዋልድ ኣሃዱታት ይመፅኦ እሞ ንኩናት ክመርሐን እናተዳለየ እናርኣና ፊልምና ይውዳእ። እዚ ፊልም እዚ ኣስተውዒልኩም ተኮይንኩም ሓቀኛ ታሪክ እምበር ታራ ልበ ወለድ ኣይኮነን። ኩናት ብዛዕባቶም ዝሞቱ ሰባት ጥራይ ዘይኮነስ ብዛዕባቶም ብሂወት ተሪፎም ህይወቶም ተመሳቂሉ ዝቕፅል ሰባት እውን እዩ። ወታደራት ዝእከውን ዝቃለሱን ንሓደ ዕላማ ዋላ ይኹን ደኣ እምበር ሕሉፎምን ኣመፃፅኦምን ፈፂሞ ይራኸብን። ብናይ ሎማዓንቲ ፊልምና እናተዘናጋዕኹም ብዙሕ ቁም ነገር ከም ትሕዞ ይጠራጠርን። ብወገነይ እዚ ፊልም እዘየ ስለ ዝፈተኽዎ ካብ 10 ወይ ክሓልፍ ገለገሊኹም በዚሑ ክትብሉ ትኽእሉ ኢኹም። ግን እስኪ ኣብ ኮመንት ትህብዎ ክንርኢና። እንድሕር ደኣ ኣጋጣም እዛ ቀዳመይቲ ክፋል ኣምሊጣኹም ደጊምኩም ንኽትርእይዋን ብደንቢ ንኽርድአኩምን ኣብ ቅድሚት ከቕምጠልኩም እየ። ብኻልኦት ሰሓብቲ ፊልምታት ደጊምና ክሳብ ንራኸብ ሰናይ ጻንሒት።